ሻሎም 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 ናይ እግዚአብሔር ቤተሰብ ሰላምን ጸጋን ክርስቶስ ምስ ኩልኹም እዩ። ከመይ ሓዲርኩም ክብሪን እግዚአብሔር ኣምላኽ ይኹን። ኣነ ሓውኹም ስለ ሓዲኒ ከምቲ ኩሉ ግዜ ንጎንጎ ንካፈሎ ቃል ሎሚ ድማ ነዚ መዓልቲ ዝኸውን ናይ ብርሃን ቃል ክንካፈል ኢና። ቃል ኣምላኽ ጥዑም እዩ። ኣሜን። ጥዑም ስለ ዝኾነ ድማ ጥዑም ሂወት ጥዑም ናብራ የንብረካ እዩ ትቓል። ኣሜን። ክብሪን እግዚአብሔር ይኹን። ስለዚ ሎም መዓልቲ ንካፈሎ ቃል እምነት ዝብል እዩ። ክብሪን እግዚአብሔር ኣምላኽ ይኹን። ክርስትና ናይ እምነት ህይወት እዩ። ክርስትና ብእምነት ጀሚሩ ብእምነት ዝንበር ብእምነት ከዓ ኣብ ፍጻመ ዝብፃሕ ህይወት እዩ። ሃሌሉያ። ክብርን እግዚአብሔር ኣምላኽ ይኹን። መጽሓፍ ክዛረብ ከሎ ሮሜ ምዕራፍ 1 ጥቕስ 17 ከምቲ ጽሑፍ ጻድቕ ግና ብእምነት ይነብር ዝብል እቲ ጽድቂ ኣምላኽ ካብ እምነት ናብ እምነት ብእኡ ይገሃድ እዩ። ሪኹም እቲ ጽድቂ ኣምላኽ ካብ እምነት ናብ እምነት ብእኡ ይገሃድ ኢሉ ጻድቕ ግን ኢሉ መጽሓፍ ክዛረብ ከሎ ብእምነት እዩ ዝነብር ኢሉ። ሃሌሉያ። ኣነ ንስኹምን ንጎይታና የሱስ ክርስቶስ ኣሚንና ዳግም ዝተወለድናላ ህይወት እታ ህይወት እቲኣ ብእምነት እያ መፅያ። እዛ ናይ ክርስቶስ ጽድቂ ናይ ኣምላኽ ጽድቂ ዘለዋ ህይወት ብእምነት እያ መፅያ። ኣነባብራ እዛ ህይወት ድማ ከም ኣማጻጻ እዩ። ክትመጽእ ኮላ ብግብርኻ ተደየምፂኻያ ክትነብራ ድማ ብግብርኻ ኣይትነብራን ኢኻ። ስለዚ ብእምነት ዳግም ካብ ተወለድካ ነቲ ዳግም ዝተወለድካሉ ህይወት ኣብ ፀፅባ ሓብ ህይወትካ ክግለጽ ኣብ ፀፅባ ሓብ ህይወተይ ክግለጽ ኣብ ፀፅባ ሓብ ህይወትና ክግለጽ ካብ እምነት ናብ እምነት እዩ ኣባና ዘሎ ጽድቂ ኣምላኽ ዝረአ። ናይ ጻድቕ መንበሪኡ ናይ ጻድቕ ኣነባብርኡ እምነት እዩ። ሃሌሉያ። ብኻልእ ኣዘራርባ ክርስቲያን ብእምነት እዩ ነቲ ዝተቐበሎ ነገር ዝሕዞን ዝገልጾን ከም ዝረአ ዝገብሮን። ኩሉ ግዜ ደጋጊመ ሓደ ቓል ይነግረኩም እየ፣ ክርስትና ካብ ውሽጢ ንደገ እዩ። ኣብ ውሽጥና ዘይኣተወ ምንም ነገር የለን። ኩሉን ብኩሉን ሙሉኣት ኢና ኣለና። እቲ ዝተመላእናዮ ምልኣት ግን ብእምነት ጥራሕና ንነብሮን ንገልጹን። ክብርን እግዚአብሔር ይኹን። መጽሓፍ ስለ እምነት ክዛረብ ከሎ ኣብ ዕብራውያን ምዕራፍ 11 ብምሉኦም ኣብ ምድሪ እግዚአብሔር ዝለኣኾም ኣቦታትና ናይ እምነት ኣቦታት ኢሉ ይፀዊዕዎም። ብምሉኦም ኣብርሃም፣ ኖህ፣ ኩሎም ናይ እግዚአብሔር ሰባት ኣብ ምድሪ ሃዋርያት ብምሉኦም ሓሳብ ኣምላኽ ኣብ ህይወቶም ክግለጽ ዕድል ዝረኸበ ብእምነቶም እዩ። ኣብ ግዜን ኣብ ግዜኻን ድማ ሓሳብ ኣምላኽ ክግለጽ ዕድል ክረክብ ትደሊ እንተደኣ ኾንካ ብእምነት ተማላለስ። ዕብራውያን ምዕራፍ 11 ከምዚ ይብል። ክብርን እግዚአብሔር ይኹን። ዕብራውያን ምዕራፍ 11 እምነት ግና ነቲ ተስፋ ዝግበሮ ነገር ርግጽ ምግባር ናይቲ ዘይረአ ነገር ድማ ምርዳእ እዩ። ብኣኣ እዩ ነቶም ዓበይቲ እተመስከረሎም። ሪኢኹም ነቶም ዓበይቲ ኢሉ እግዚኣብሔር ዘውፅኦም ነቶም ዓበይቲ ናይ ኣምላኽ ሰባት ተባሂሎም ዘለዉ ናይ እምነት ኣቦታትና ተባሂሎም ዘለዉ ንዕኦም ብእምነቶም እዩ ሰማይ ይመስኪሩሎም። ሓደ ነገር ክነግረኩም፣ ሰማይ ዝምስክረሉ ህይወት እንነብር ብእምነት እዩ። መጽሓፍ ስለ እምነት ክዛረብ ከሎ እምነት ግና ነቲ ተስፋ ዝግበሮ ነገር ርግጽ ምግባር ኢሉ ኣብቲ ናይ እንግሊሽ ግን ናው ፌዝ እዚ ዝብሎ ናው። ሪኢኹም እምነት ንተስፋ ዝግበሮም ነገር ኣብ ሎሚ ርግጽ ዘግብር ሓይል ኣለዎ። ናይ እምነት ሰባት ተስፋ ዘለዎ ተስፋ ዝግበሮ ነገር ሕጂ እዮም ዝነብርዎ። ኣሜን። እቶም ብእምነት ዘይመላለሱ ግን ዘይተጨበጠ ተስፋ እንዳተጸበየ እዮም ዝነብሩ። ንሕና ግን ዘይተጨበጠ ተስፋ እንዳተጸበና ይንነብርን ኢና። ተስፋና ጭቡጥ ኢናዓና ዋይ ተተባሃለ ብእምነት ኢና ንነብር። ኢየሱስ ንዘለኣለም ጐይታ እዩ። መጽሓፍ ክዛረብ ከሎ ቐጺሉ ኣብ ጥቕሲ 6 ከምዚ ኢሉ ኣሎ፣
بزي امنت جنا نا املاح كسمرو ايكالنيو اتي ناب املاح كمت زدلي نسو خمزولون نوتوم زدليو عصب خمزهبو من كأمن يقبويو احوات حدا نقرك نقروكم اكزيابير ببوزوح مبكاينا سرح مسلناي ببوزوح مقعرنا سرح مسلناي نو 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 اكزيابير ببوزوح مقعرنا اي سمرنيو املاح ببوزوح مأماننا يسمر نجزي أبيهر حسابون مخرون فقادون أبيهوتنا زسمرو إمنتيو إمنت نزا أمن كلو يكالي إليسوس نزا أمن كلو يكالي أحوات إمنت كابي جزي أبيهر زجمرة هيوت كتنا بريز قبركا እምነት ካብ እግዚአብሔር ዝጅምርና ብራክት ነብር ይዝገብረካ አብናይ እምነት ዓለም እንተ ዳ አቲና ክንማላለስ ጀሚርና ዘይከአለና ነገር የለን ሃሌሉያ ስለዚህ ሎማ ሐደ ሰብ በተአውሽት ዘሎ መንፈስ ቅዱስ ይእመን በተአውሽት ዘሎ ኃይለ አምላክ ይእመን በትንሱ ዝበና ኃይሊ ንሁሉ ይሁሉ ኢሉ ይእመን አምላኸ ያብ ኩሉ ከለላ ኢሉ ይእመን እምነት አብ ኩሉ ተኸለሉ ስፍራ ይዘትወካ መጽሐፍ ክዛረብ ኮሎ እቲ ትብልዎ ብልብኹም እንተ ደኣ ዘይተዋላዊ ኢልኩም ኮነልኩም ኢሉ ሪኹም እምነት ነገር ከይኮነ ኮይኑ ምባል እዩ ኣቅድሚ ዒንትኻ ነገር ከይተረአየ ርግፀኛ ምዃን እዩ ሐዋርያ ጳውሎስ ንሕና ግን እምንቶ ለና ኢሉ እምንቶና ድማ ብእምነት እምበር ብምርኣይ ኣይንማላለሰን ኢና ኢሉ እምነት ካብ ሓሙሽተ ህዋሳት ሓሊፍካ ዝንበር ናብራ እዩ እምነት ትሕቲ ሓሙሽተ ህዋሳት ኣይንብረካን እዩ ምናልባሽ ኣብዚ ስምዒታት ሕማቕ ስምዐካ ህሉ ኸውን እዩ ናይ እምነት ሰብ እንድሕር ኮንካ ግን ሕማማ ባያ ይሰርሐን ኢልካ ኢኻ ትሰብሮ ብእምነት እንድሕር ዘየለኻ ግን ትሕቲ ሓሙሽተ ህዋሳት ይናብራኻ ሪኹም እምነት ልዕሊ ትሪኦ ከምብረካ ይኽእል እዩ ንምንታይ ተተባሃለ ናይ እምነት ኣዒንቲ ናይ ውሽጢን ናይ ውሽጢ ስለ ዝኾና ድማ ነቲ ዘይረአ ናይ ምርኣይ ዓቕሚ ኣለዎን ባይዘወይ ናይ እምነት ሰባት እንተ ደኣ ዝተውዒልኩምሎም ዝርእዎ ንዕኦም ሓቂ ኮነን ዘጋጥሞም ንዕኦም ሓቂ ኮነን ኣብ ውሽጦም ዘሎ እዩ ንዕኦም ሓቂ ስለዚ ሎማ ዓንቲ ኣሕዋተይ ከምቲ መፅሓፍ ዝብሎ ኣመንኩ ስለዚ ድማ ተዛረብኩ ዝብል ዝስምዐኩም ኣይትዛረቡ ትርእይዎ ዘለኹም ጉዳያት ኣይትዛረቡ ክኸውን ኢልኩም ዝኣመንኩምሞ ግን ርግፀኛታት ኮንኩም ተዛረቡ ኣምላኽ ሰማይ ድማ ከርእኩም እዩ ሻሎም